vegetable ብዙሓት ሰባት vegetable ይብሉ እዮም እቲ ቁኑዕ pronunciation ናቱ ግን vegetable ሰለስተ syllable ኣለዎ vegetable እቲ stress ኣብቲ ቀዳማይ syllable ማለት እዩ vegetable ካልኣይ cucumber ብዙሓት ሰባት cucumber ይብሉ እዮም እቲ ቁኑዕ ኣገባብ ግን cucumber እዚ እውን ሰለስተ syllable ኣለዎ እቲ stress ሕጂ እውን ኣብቲ ቀዳማይ syllable እዩ q stress ማለት ጽቕጥ ብለሉ ቦታ ኣብቲ ቀዳማይ ማለት እዩ cucumber እቲ ካልእ ኣፍኩስ ኣቢልና ንብሎ ተቐዳመይቲ ግን ጽቕጥ ብላ ማለት እዩ cucumber ሳልሳይ broccoli ብዙሓት ሰባት broccoli ይብሉ እዮም እቲ ቁኑዕ ግን broccoli እዚ እውን ሰለስተ syllable ኣለዎ እቲ ቀዳማይ stress ኣለዎ stress ይኾን ማለት እዩ broccoli ራብዓይ potato ብዙሓት ሰባት potato ይብሉ እዮም እቲ ቁኑዕ ግን potato ኣብዚ እውን ሰለስተ syllable ኣሎ potato እቲ stress ግን ሕጂ ኣብቲ ካልኣይ syllable እዩ ዘሎ ኣብ ታይ ማለት እዩ potato ሓምሻይ tomato ብዙሓት ሰባት ቶማቶ ይብሉ እዮም ግን ቁኑዕ ኣይኮነን እዚ እውን ብተመሳሳሊ ሰለስተ syllable ኣለዎ tomato እቲ stress እውን ኣብቲ ካልኣይ syllable እዩ ዘሎ tomato ሻድሻይ carrot ብዙሓት ሰባት ካሮት ይብሉ እዮም ከምቲ ልክዕ ኣብ ትግርኛ ንብሎ ኣብ እንግሊሽ እውን ካሮት ይብሉ እዮም ግን እቲ ቁኑዕ carrot ክልተ syllable ኣለዎ carrot እቲ stress ኣብቲ ቀዳማይ syllable ይኸውን ማለት እዩ carrot ሻውዓይ onion ክልተ syllable ኣለዎ onion እቲ stress ኣብቲ ቀዳማይ syllable እዩ onion ሻሙናይ spaghetti ሰለስተ syllable ኣለዎ spaghetti እቲ stress ኣብቲ ካልኣይ syllable እዩ ማለት እዩ spaghetti ናይ ጣልያን ቃል እዩ ካብ ጣልያን ዝመጸ ወይ ከዓ ኦሪጂናሊ ካብ ጣልያን ዝመጸ ዓይነት ምግቢ እዩ ብጣልያን ከዓ ስፓጌቲ ይብሎ ማለት እዩ ስፓጌቲ ስለዚህ ስፓጌቲ ተይልና ብጣልያን ፕሮናንስ ንገብሮ ኣለና ማለት እዩ ብእንግሊሽ ኣይኮናን